راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام كبرى سمعتي لومي ربع 18 طري 2023 مكتالكم بخبرينا عدمنا كموترو زينا كنقدمينا أرستاتنو ኤርትራዊት አትሌት ናጽነት አማኑኤል በሰንኪ ክልኩል መተባቢዕ ባእታ ካብ ውድድር ምእጋዳ ተሓቢሩ አልሸባብ ኣብ ማዕስከር ኣብ ዘካየዶ መጥቃዕቲ ሓይሎ ወተሃደራት ሶማል ተቐቲሎም ኬንያ ዘራእቲ ንዝወረራ ሚልዮናት ጨራሮ ንምጥፋእ ኩናት ኣውጃ ክብሉ ተጣበቕቲ ስነ ከባቢ ወቂሶም هذه إذاعة إرنا ዜና ብዝርዝር أهدو قنعنا أتلتيكس ني إرتراويت أتلت ናጽነት አማኑኤል ነጊዜው ኣብ ዝኾነ ይኹን ቅድድም ንኸይትወዳደር ከም ዝኣገዳ ብ13 ጥሪ ኣብ ናይ ትዊተር ማህደሩ ኣብ ዘርጎ ሓበሬታ ገሊጹ ብመሰረቲ ኣህዱ ኣብ መርበብ ሓበሬቱ ኣስፊርዎ ዘሎ ጽሑፍ ናጽነት ብህላዌ ወይ ከዓ ተጠቃምነት ቴስቴስትሮን ዝተባህለ ብሕጊ ኣትሌቲክስ ዝተኸልከለ ንጥረ ነገር እያ ተኸሲሳ ንዓንቀጽ 2.1 2.2 ሕጋጋት ጸረ ሓይሊ ዝህብ መድሃኒት ከም ዝተሓሰት ዝተኸሰሰት ጓል 29 ዓመት ናጽነት ዝስጉምቲ ንውፅኢት ናይቲ ብትሽዓተ ታሕሳስ ዘካየደቶ ምርመራ ስዒብ እዩ ተወሲዱላ እቲ ኣህዱ ንናጽነት ካብ ዝኾነ ውድድራት ከም ዝተኣገደት ዝገልጽ ሓበሬታ ብ13 ጥሪ ኣብ መርበብ ሓበሬቱ እኳ እንተዘርግሐ ናጽነት ንጽባሒቱ 14 ጥሪ ኣብ ኤርትራ ኣብ ዝተኻየደ ሃገር ዘቋርጽ ቅድድም ወይ ክሮስ ካንትሪ ምስታፋ ምስ ስፖርት ኤርትራ ቅርበት ዘለዎም ወገናት ንራድዮ ኤረና ኣረጋጊጾም ተኸሲሳትሉ ኣብ ዘላ ጉዳይ ናይ መወዳእታ ውሳኔ ትጽበ ዘላ ኣትሌት ናጽነት ኣብ ወርሒ ጥቅምቲ 2022 ኣብ ውድድር ማራቶን ኣምስተርዳም 4ይ ደረጃ መሓዛ ይዝከር ናጽነት ኣብ 2020 ዘውዲ ሃገራዊ ሻምፒዮን ጉያ 10,000 ሜትሮ ደፊያ ነይራ አልሸባብ ኣብ ሰሜናዊ ሞቃዲሾ ኣብ ዝርከብ ማዕስከር ኣብ ዘካየዶ መጥቃዕቲ ሓያሎ ወተሃደራት ሶማል ተቐቲሎም ኣብቲ ሕዋድለይ ዝተባህለ ካብ ሞቃዲሾ ኣስታት 60 ኪሎ ሜትር ርሒቑ ብ17 ጥሪ ዝተኻየደ መጥቃዕቲ 5 ወተሃደራት ከም ዝተቐትሉ ጠቕላሊ ሓለቓ ስታፍ ሰራዊት ሶማል ጀነራል ዕዳዋ ዮሱፍ ራጌ ንራድዮ ተሃገር ሓቢሩ መሐመድ ዑስማን ዝተባህለ ኣዛዚ ናይ ሓደ ምስ ሰራዊት መንግስቲ ብልፍንቲ ኣንጻር አልሸባብ ናይ ዝዓጠቐ ምልሻ ንኣገልግሎት ዜና ፈረንሳ ኣብ ዝሃቦ ቃል ብወገኑ ብዝሕናይቶም ኣብቲ መጥቃዕቲ ዝተቐትሉ ወተሃደራት 11 ምዃኑ ጠቒሱ ነታዊ ጽዕነት መኪና ኣብ ኣፍ ደገት ማዕስከር ድሕሪ ምፍንጃራ ሒደት ደቓይቕ ጸኒሖም ዕጡቓት አልሸባብ ጽዑቕ ተኽሲ ብምኽፋትዮም ነቲ መጥቃዕቲ ኣካይዶሞ አልሸባብ ነቲ መጥቃዕቲ ዘካይድ ዘሎ ሰራዊት መንግስቲ ንሓያሎ ስትራቴጂያዊ ከባቢታት ካብቲ ጉጅለ ከም ዝመንዝዐ ኣብ ዝገልጸሉ ዘሎ እዋን እዩ ሰራዊት መንግስቲ ሶማል ኣብ ዘካይዶ ዘሎ ጽዑቕ መጥቃዕታት ካብ ዝተቆጻጸሮ ስትራቴጂያዊ ከባቢታት ሓደ ሓራ ድሒር ዝተባህለት ከም ኣውራ ኣፍ ደገ ባሕሪ አልሸባብ እትፍለጥ ዝነበረት ወደብ ምዃና እቲ መንግስቲ ብ16 ጥሪ ኣፍሊጡ መንግስቲ ኬንያ ኣብ ልዕሊ ሰፊሕ ናይ ሕርሻ መሬት ንዝበቆለ ዘራእቲ ወሪረን ከም ዘለዋ ዝተገልጻ ልዕሊ 6 ሚልዮን ጨራሩ ንምጥፈአን ኩናት ኣውጁ ክብሉ ተጣበቕቲ ስነ ከባቢ ወቒሶም እተን ንኣሽቱ ዓይነት ኣዕዋፍ ኣብ ልዕሊ 800 ሄክታር ተዘሪኡ ንዝበቆለ ሩዝ ኣብ ሓደጋ ኣውዲቖኖ ከም ዘለዋ ዘጋርድያን ሓቢሩ ዛጊት ኣብ ኣስታት 300 ሄክታር ንዝበቆለ ኣእካል ኣብሪሰን ከም ዘለዋ ዝሓበረ እቲ መርበብ ዜና መንግስቲ ንምጥፈአን ቀመማዊ ባእታ ይነጽግ ከም ዘሎ ጠቒሱ ሓንቲ ካብ ዘን ዓይነት ጨራሩ ኣብ መዓልቲ ክሳብ 10 ግራም እኽሊ ክትለቅም ከም እትኽእል ውድብ ምግብን ሕርሻን ፋኦ ኣገንዚቡ ብሰንኪ ዝወራር ናይ ዘን ጨራሩ ኣብ ምዕራብ ኬንያ ዝርከቡ ሓረስቶት 60 ቶን ዝግመት እቶት ምህርቲ ክኸስሩ ምዃኖም እቲ ውድብ ኣተሓሳሲቡ ብመሰረት ጸብጻብ ፋኦ ኬንያ ኣብ 2021 ብሰንኪ ወራር ጨራሩ ኣስታት $50 ሚልዮን ዝዋጉ ኣካል ከሲራ መንግስቲ ኬንያ ነዘን ጨራሩ ንምጥፋእ ዝነጽጎ ዘሎ ፌንቲዮን ዝተባህለ ቀመማዊ ባእታ ንወዲ ሰብ ሓዊስካ ንካልኦት ህይወታውያን ሓደገኛ ምዃኑ ተጣበቕቲ ስነ መጽናዕትን ምርምርን ኣዕዋፍ የጠንቅቑ ተጣበቕቲ ስነ ኣከባቢ ብወገኖም እቲ ባእታ ንማይ መሬትን ንጹህ ኣየርን ብማዕረ ዝብክል ሓደገኛ ቀመም እዩ ብምባል ተቃውሞ የቕርቡ ከም ዘለው ዘጋርድያን ኣስሚሩሎ ከብራ ሰማዕቲ ዜና ተዛዚሙሎ